ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 29 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ኣብ ንኡስ ዞባ ፎሮ መደብ ንኡስ ርቡዕ ቃጽዖ ሕርሻ ዝምስገን ውጽኢት ይርከቦ ከም ዘሎ ተገሊጹ። ኣብ ዞባ ዓንሰባ ኣብ መሰረታዊ ትምህርቲ ዝረአ ድኻማት ንምፍዋስ ዝዓለመ ዓውደ ዘተ ተቓኒዑ። ኣብ ንኡስ ዞባ ሓጋዝ መደበር ጥዕና ሓሽሻይ ንእትህቦ ኣገልግሎት ዝገምገመ ርክብ ምስ ነበርቲ ተኻይዱ። ፕረዚደንት ዶናልድ ትራምፕን ፕረዚደንት ቮሎዲሚር ዘለንስክን ኣብ ጉዳይ ኲናት ዩክሬን ተዘራሪቦም። ብሪጣንያ ኣብ 2025 ኣስታት 27 ቢልዮን ዶላር ዝግመት ሰደድ ኣጽዋር ከም ዝገበረት ሓቢራ። መንግስቲ ጃፓን ንወተሃደራዊ ጽላት ንዝሰልዖ ገዚፍ ባጀት ዝቃወም ሰላማዊ ሰልፊ ኣብ ከተማ ቶኪዮ ተኻይዱ። ቀንዲ ኣርእስቲ ዜና ክትከታተሉ ጸኒሕኩም ዝኸበርኩም ተኸታተልትና፣ ናብ ዝርዝሩ ኣብ እንሰግረሉ ፈለማ ጋዜጣዊ መግለጺ ክቐርብ እዩ። ጋዜጣዊ መግለጺ። ምፍላጥ ሶማሊላንድ ዝበሃል። እቲ ጸወታ ሓድሽ ምስጢር እኳ ተዘይብሉ፣ ንሓደገኛ ዞባውን ዓለማውን ቅልውላውን ዕንወትን ክጥጃእ ዝጸንሐ ስለ ዝኾነ፣ ኪኖ ተበግሶታት ኩነኔን ምንጻግን ብደረጃ ባይቶ ጸጥታን ኣባላቱን ዘየወላውል ንጹር መልሲ ክወሃቦ ይግባእ። ኣውራታ ብተመሳሳሊ ጉዳይ ታይዋን ትጣበቕ ህዝባዊት ሪፓብሊክ ቻይና እጃማ ክትዋሳኣሉ ሕልናዊ ሓላፍነት ኣለዋ። ሚኒስትሪ ዜና፣ 28 ታሕሳስ 2025። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ፎሮ መደብ ንኡስ ርቡሕ ቃጽዖ ሕርሻ ዝምስገን ውጽኢት ይርከቦ ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባን ሓረስቶትን ገሊጾም። ወኪል ኤሪና ጀማል ማዕተልከ ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ፎሮ እቶት ንምስሳን ብመደብ ንኡስ ርቡሕ ቃጽዖ ሕርሻ ውጽኢታዊ ስራሕ ይሰላሰል ከም ዘሎ ተገሊጹ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ተስፋይ ተወልደ ንኤሪና ኣብ ዝሃቦ ሓበሬታ፣ እቲ መደብ ዓሚ ብውሑዳት ሓረስቶት ከም እተፈተነ፣ ሎሚ ዓመት ግና ምሩጽ ዘርኢ ዕፉን ብምዕዳል ኣብ ሓሙሽተ ምምሕዳራት ከባቢ ኣብ ኣስታት 430 ቃጽዖታት ከም እተዘርአን ኣብ ጽቡቕ ኩነታት ከም ዘሎን ኣረዲኡ። ክራማት ባሕሪ ብምድንጓዩ ክዝራእ ዝተወጠነ ብምሉእ እኳ እንተዘይተዘርአ፣ ኣብ ዓዲ ዑማሮ ዝተዘርአ ኣብ ደረጃ ምሽዋት፣ ኣብ ከባቢ ዙላ፣ ኣፍታ፣ ኣይሮማልን ሮብሮብያን ድማ ኣብ ምስጋን ከም ዝበጽሐ ሓቢሩ። ክኢላ ምርባሕ እንስሳ ኣቶ ዓብደላ ዑስማን ብግዲኡ፣ እቲ መደብ ኣካል ናይቲ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ስትራተጂ ሚኒስትሪ ሕርሻ ከም ዝኾነ ብምጥቃስ፣ ጎኒ ጎኒ ምርባሕ ደርሁን ንህብን ንምትእትታው ጨቓዊት ከም እተዓደላን ንኣርባሕቲ ንህቢ ስልጠና ከም እተወደበን ኣነጺሩ። ሎሚ ዓመት ምድንጓይ ክራማት ብድሆ እኳ እንተኾነ፣ ሓረስቶት ብሓፈሻ፣ ሓረስቶት ዓዲ ዑማሮ ድማ ብፍላይ ብዛራ እናስተዩ ነቲ መደብ ንምዕዋቱ ሓያል ጻዕሪ ከም ዘካየዱ ብምግላጽ፣ ሓረስቶት ንዝወሃብ መምርሒ ብግቡእ ክኽተሉ ተላብዩ። ሓረስቶት ብግዲኦም መነባብሮኦም ንምምሕያሽ ሚኒስትሪ ሕርሻ ንዘካይዶ ዘሎ ጻዕሪ ብምምጓስ፣ መምርሕን ምኽርን ሰብ ሞያ ሕርሻ ስለ ዝተኸተሉ ከም እተዓወቱ፣ ምህርቶም ብዝበለጸ ንምስሳን ድማ ጻዕርታቶም ከም ዘሐይሉ ሓቢሮም። ቀዳማይ እብረ መደብ ንኡስ ርቡሕ ቃጽዖ ሕርሻ ዘተባብዕ ኮይኑ ስለ ዝተረኽበ፣ ኣብ ካልኣይ እብረ ኣሕምልቲ፣ ጥረታትን ኣእካልን ንምዝራእ ምድላዋት ይግበር ከም ዘሎ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ኣብ ከተማ ከረን ኣብ መሰረታዊ ትምህርቲ ዝረአ ድኻማት ንምፍዋስ ዝዓለመ ዓውዲ ዘተ ተቓኒዑ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ዓንሰባ ኣብ መሰረታዊ ትምህርቲ ብሓፈሻ፣ ኣብ መባእታ ድማ ብፍላይ ዝረአ ድኻማት ኣለሊኻ ንምፍዋስ ዝሕግዝ ዓውደ ዘተ ብ27 ታሕሳስ ኣብ ከተማ ከረን ተኻይዱ። ኣብቲ ብክፍሊ ሓፈሻዊ ትምህርቲ ዝተወደበ ዓውደ ዘተ፣ ነቲ ጸገም ንምፍዋስ ዓሊሙ ኣብ 2023 ብሃገር ደረጃ ብመልክዕ ፈተነ ኣብ 54 ኣብያተ ትምህርቲ ዝተኻየደ መጽናዕቲ ውጽኢቱን ኣድማዕነቱን ብምግምጋም ኣብ ባይታ ንምትግባር ዝዓለመ እዩ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዝሃቦ ቃል፣ ኮም ሰረት ዝገበለ ምዕባለን ለውጥን ንምምጻእ ገዚፍ ወፍሪ ኣብ ዝግበረሉ ዘሎ እዋን፣ መምህራንን ኣብያተ ትምህርትን ብቕዓት ትምህርቲ ንምርግጋጽ ብዝለዓለ ክሰርሓ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ ብግደኣ፣ ኣብ ምንባብ፣ ምጽሓፍን ምቕማርን ኣሃዛትን ዘሎ ድኻም ብግቡእ ተጸኒዑ መሰረታዊ ፍታሕ ንምምጻእ ይስራሕ ከም ዘሎ፣ ምስፋሕ ኣገልግሎት ቅድመ ትምህርቲ ድማ ዝያዳ ድርኺት ከም ዝፈጥር ኣብሪሃ። ተሳተፍቲ ብወገኖም፣ ትካላት ቅድመ ትምህርቲ ብቕዓተን ንምክትታል ቁጽጽር ክግበረለን፣ ናይ መምሃሪ ጥረ ነገር ክቕረብ፣ መጎሳጎሲ ጽሑፋት ክሕተም፣ ምሕደራ ዝትግበር ዘሎ ፕሮጀክት ብናይ ግዜ መቓን ዕቱብ ምክትታል ክግበረሉ፣ ከምኡውን እዋናውን ምስቲ ዝትግበር ዘሎ ፕሮጀክት ዝሳነን ስልጠናታት ንመምህራን ክወሃብ ዝብል ለበዋታትን ርእይቶታትን ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ኣብ መወዳእታ፣ መምህራን ኣብ ባይታ ንዘሎ ኩነታት ትምህርቲ ተገንዚቦም ንምፍዋሱ ክጽዕሩ፣ ናይ ጽባሕ ኣፍራይነት ተምሃሮ ብናይ ሎሚ ጻዕሪ ስለ ዝምዘን፣ ኣብያተ ትምህርቲ ሓላፍነት ክስከማ ኣተሓሳሲቡ። ኣብ ንኡስ ዞባ ሓጋዝ መደበር ጥዕና ሓሽሻይ ንእትህቦ ኣገልግሎት ዝገምገመ ርክብ ምስ ነበርቲ ምምሕዳራት ከባቢ ሓሽሻይ፣ ባዶብን ሸላብን ተኻይዱ። ኣብቲ ሓለፍቲ ጥዕና ዞባ ዓንሰባን ትካላት ጥዕና ንኡስ ዞባ ሓጋዝን ከምኡውን ኣባላት ባይቶ፣ ኣመሓደርቲ ከባብን ወከልቲ ህዝብን ዝተረኸብሉ ብ23 ታሕሳስ ዝተኻየደ መደብ፣ ኣብ ተጠቃምነት ዝወሃብ ዘሎ ኣገልግሎት ሕክምና፣ ብልጫታቱን ሕጽረታቱን ከምኡውን ተራ ኮም ኣብ ምዕባልኡ ዘተኮረ ነይሩ። ሓላፊ እታ መደበር ጥዕና ነርስ መሓመድ ዑስማን ሙሳ ኣብ ዘቕረቦ ጸብጻብ፣ ኣብ ድሕነት ኣደን ህጻንን፣ ሸፈነ ክታበት፣ ከምኡውን ተመሓላለፍትን ዘይተመሓላለፍትን ሕማማት ዘድሊ ምክትታል ስለ ዝግበር፣ ተርእዮ ሕማማት ኣብ ዝተሓተ ደረጅኡ ክወርድ ክኢሉ ከም ዘሎ ሓቢሩ። ኣብታ መደበር ጥዕና ዝተኣታተወ ኣገልግሎት ላቦራቶሪን ቀረብ ኦክሲጅንን ድማ ዓቢ ፍታሕ ፈጢሩ ከም ዘሎ ኣነጺሩ። ሓላፊ ጨንፈር ጥዕና ዞባ ዓንሰባ ዶክተር ሄኖክ ጸሃየን ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሰን ብወገኖም፣ መደባት ብመንጽር ዝወጸ ውጥንን ክትግበሩን ውጽኢቶም ተዓቂኑ ክኸውን ብምልባው፣ መደበር ጥዕና ሓሽሻይ ምስ ናይ ስራሕ መሻርኽቲ ብምውህሃድ ዘሰላሰለቶ ዕዮ ንካልኦት ትካላት ኣብነት ከም ዝኾነ ገሊጾም። ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ ሓምድ ኣብ መወዳእታ፣ ኣብ ጥዕና ዝግበር ወፍሪ ብሓበራዊ ተሳትፎ ጥራይ ክዕወት ከም ዝኽእል ብምምልካት፣ ህዝቢ ምኽሪ ሞያውያን ብግቡእ ከተግብር ኣተሓሳሲቡ። መደበር ጥዕና ሓሽሻይ ካብ ሓውሲ ከተማ ሓጋዝ 19 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ ትርከብ። ኣብ ንኡስ ዞባ ድባርባ ካብ 33 ኣብያተ ትምህርቲ ንዝተዋጽኡ 43 ርእሰ መምሃራን፣ ኣመሓደርቲ ኣብያተ ትምህርቲ፣ ፋይናንስ፣ ዓቀብቲ ንብረትን ተሓዝቲ ገንዘብን ብ25ን 26ን ታሕሳስ ስልጠና ተዋሂቡ። ሓላፊ ምምሕዳርን ፋይናንስን ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጀማል ሳልሕ፣ እቲ ኣብ ምሕደራ ገንዘብን ንብረትን ዘተኮረ ስልጠና፣ ኣካል ናይቲ ዓቕሚ መምሃራን ንምዕባይ በብግዜኡ ዝውደብ ስልጠናታት ከም ዝኾነ ብምሕባር፣ ሰልጠንቲ ኣብ ባይታ ለውጢ ንምምጻእ ክጽዕሩ ተላብዩ። ሓላፊ ቤት ጽሕፈት ትምህርቲ መምህር ቴድሮስ ኣብርሃም ብወገኑ፣ ሰልጠንቲ መምርሒታትን ኣዋጃትን መንግስቲ ተኸቲሎም ጽፉፍን ስሉጥን ስራሕ ክዓዩ ትጽቢት ከም ዝግበር ኣዘኻኺሩ። ዝስዕብ ዜና ሃገራት ወጻኢ፣ ክቡራትን ክቡራንን ተኸታተልቲ። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕን ፕረዚደንት ቮሎዲሚር ዘለንስክን ትማሊ 28 ታሕሳስ ኣብ ጉዳይ ኲናት ዩክሬን ሃናጺ ምዃኑ ዝገለጽዎ ዝርርብ ከም ዘካየዱ ተቓሊሑ። ኣብቲ ኣብ ከተማ ፍሎሪዳ ዝተኻየደ ዝርርብ፣ ክልቲኦም መራሕቲ ኣብ ዝበዝሑ ጉዳያት ከም እተረዳድኡ፣ ክዝተየሎም ዝግባእ ገለ ጉዳያት ግና ተሪፎም ከም ዘለዉ ፕረዚደንት ትራምፕ ገሊጹ። ፕረዚደንት ትራምፕ ኣብ ጉዳይ ጸጥታዊ ውሕስነት ዩክሬን 95 ሚእታዊት ኣብ ስምምዕ ከም ዝበጽሑ እኳ እንተገለጸ፣ ዝርዝራት ናይቲ ንዩክሬን ዝወሃብ ውሕስነት ግና ኣይተነጸረን ዘሎ። ወከልቲ ኣሜሪካን ዩክሬንን ኣብ ዝመጽእ ሳልስቲ ተራኺቦም ተወሳኺ ዝርርብ ከካይዱ ምዃኖም ፕረዚደንት ትራምፕን ፕረዚደንት ዘለንስኪን ገሊጾም ኣለዉ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ቅድሚ እቲ ምስ ፕረዚደንት ዘለንስኪ ዘካየዶ ቀጥታዊ ርክብ፣ ምስ ፕረዚደንት ሩስያ ቭላድሚር ፑቲን ናይ ቴሌፎን ዝርርብ ከም ዘካየደ ተቓሊሑ። እቲ ዝርርብ ነቲ ኲናት ብዘተ ንምዕራፍ ንዝካየድ ዘሎ ጻዕሪ ንቕድሚት ዝደፍእ ምንባሩ ፕረዚደንት ትራምፕ ሓቢሩ። እዚ ከምዚ ኢሉ እንከሎ፣ ፕረዚደንት ሩስያ ቭላድሚር ፑቲን፣ ዩክሬን ንምድንጓይ ዝርርብ ሰላም እትገብሮ ሽርሕታት ከተቕጽሎ፣ ሃገሩ ዒላማታት ንምዕዋት ወተሃደራዊ ሓይሊ ክትጥቀም ድልውቲ ከም ዘላ ኣጠንቂቑ። ፕረዚደንት ፑቲን ብ27 ታሕሳስ ምስ ኣዘዝቲ ሰራዊት ሃገሩ ኣብ ዘካየዶ ርክብ፣ ሩስያ ብሸነኽ ዩክሬን ንዝረአ ምትዕንቓፍ ንገስጋስ ሰላም ከም ዘይተፍቅድ ገሊጹ። ሰበስልጣን ዩክሬን ነቲ ጉዳይ ብሰላም ክፈትሕዎ ምስ ዘይደልዩ፣ ሩስያ ንእተካይዶ ፍሉይ ወተሃደራዊ ስርሒታት ከም እትቕጽሎ ዘንዘረ ፕረዚደንት ፑቲን፣ ዝኾነ ይኹን ስምምዕ ሰላም ብቐንዱ ምውጻእ ሰራዊት ዩክሬን ካብ ዞባ ዶንባስ ንዝርከቡ ጠለባት ሩስያ ዘማልእ ክኸውን ከም ዘለዎ ደጊሙ ገሊጹ። ኣብቲ ኣጋጣሚ ሓለቓ ጠቕላሊ ስታፍ ሰራዊት ሩስያ ቫለሪ ጀራሲሞቭን ካልኦት ወተሃደራውያን ኣዘዝትን ጸብጻባት ንጥፈታቶም ንፕረዚደንት ፑቲን ኣቕሪቦም። ሰራዊት ሩስያ ኣብ ዞባ ዶኔትስክ ንዝርከብ ከተማታት ሚርኖሆድ፣ ሮዲንስከን ኣርቴሚቪካን ከምኡውን ኣብ ዞባ ዛፖሪጂያ ንዝርከብ ሁሊያይፒያን ስቴኖፖን ከም እተቖጻጸረ እቶም ኣዘዝቲ ኣብ ዘቕረብዎ ጸብጻብ ኣረጋጊጾም። ብሪጣንያ ኣብ 2025 ኣስታት 27 ቢልዮን ዶላር ዝግመት ሰደድ ኣጽዋር ከም ዝገበረት ሓቢራ። እቲ ኣሃዝ ብሪጣንያ ካብ 1980ታት ኣብ ውሽጢ ሓደ ዓመት ካብ ዘካየደቶ ንግዲ ኣጽዋር እቲ ዝዓበየ ምዃኑ እዮም ጸብጻባት ዘረድኡ። ዝዓበየ ክፋል ናይቲ ሰደድ ናብ ቱርኪ፣ ዩክሬንን ኖርዌይን ዝቐንዐ ምንባሩ ኣብቲ ጸብጻብ ተጠቒሱ ኣሎ። ኲናት ዩክሬን ቅልውላው ወሽመጥ ቃዛን ንመጠን መሸጣ ኣጽዋር ብደረጃ ዓለም ክብ ከም ዘበሎ ክግለጽ ጸኒሑ እዩ። ኣብ 2025 ኣታዊታት 100 ዓበይቲ ኩባንያታት ዓለምና ካብቲ ናይ ቅድሚኡ ዓመት ብልዕሊ 6 ሚእታዊት ብምውሳኽ ኣስታት 680 ቢልዮን ዶላር ከም ዝበጽሐ ይግለጽ። መንግስቲ ጃፓን ኣብ 2026 ወተሃደራዊ ጽላት ዘገልግል ንዝሰልዖ ገዚፍ ባጀት ዝቃወም ሰላማዊ ሰልፊ ትማሊ 28 ታሕሳስ ኣብ ከተማ ቶኪዮ ተኻይዱ። ሰልፈኛታት መንግስቲ ንቁጠባዊ ጽላት ቀዳምነት ክህብ ብምጥላብ እዮም ነቲ ሰልፊ ወዲቦምዎ። ካቢነ ጃፓን ኣብ 2026 ነቲ ጽላት ዝውዕል ኣስታት 58 ቢልዮን ዶላር ምጽዳቑ ዝፍለጥ ኮይኑ፣ እቲ ኣሃዝ ካብ ናይ 2025 ብኣስታት 4 ሚእታዊት ከም ዝዓቢ እዮም ጸብጻባት ዝጠቕሱ። ጃፓን ኣብ ዞባ ኢንዶ ፓሲፊክ ተፈጢሩ ብዘሎ ጸጥታውን ወተሃደራውን ዘይምርግጋእ ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ብዓይነትን መጠንን ክብ ከተብሎ ምዃና ክትገልጽ ጸኒሓ እያ። እዚ ንጽላት ምክልኻል ዝተሰልዐ ገንዘብ ንጠቕላላ ሃገራዊ ባጀት 2026 ናብ 785 ቢልዮን ዶላር ክብ ኣቢልዎ ኣሎ። ጃፓን ባጀት ምክልኻል ናይ ምዕባይ ዝገበረቶ ውሳኔ ካልኦት ሃገራት እቲ ዞባ ተመሳሳሊ ስጉምቲ ክወስዳ ዝደፋፍእ ምዃኑ ተንተንቲ ይእምቱ። ትማሊ 28 ታሕሳስ ኣብ ሜክሲኮ ብዘጋጠመ ሓደጋ ምግምጣል ባቡር ምድሪ ሰብኣዊ ክሳራ ወሪዱ። በቲ ኣብ ደቡባዊ ሸነኽ ሜክሲኮ ዝተኸስተ ሓደጋ ብውሕዱ 13 ሰባት ከም ዝሞቱን ኣስታት 100 ከም ዝቖሰሉን ሰብ መዚ መጓዓዝያ ምድሪ እታ ሃገር ሓቢሮም። ሓያሎ ካብቶም ቁሱላት ህሱያት ብምዃኖም ቁጽሪ ምዉታት ክዛይድ ከም ዝኽእል እቶም ሰብ መዚ ኣሚቶም ኣለዉ። ጠንቂ ናይቲ ሓደጋ ዛጊት ከም ዘይተፈልጠን ንምንጻሩ መርመራ ይካየድ ከም ዘሎን ተገሊጹ። ቀዳማይ ሚኒስተር ካናዳ ማርክ ካርኒ ሃገሩ ተወሳኺ 2.5 ቢልዮን ዶላር ሓድሽ ፋይናንሳዊ ደገፍ ናብ ዩክሬን ከም እትልእኽ ኣፍሊጡ። ቀዳማይ ሚኒስተር ካርኒ ነዚ ዝገለጸ ብ27 ታሕሳስ ምስ ፕረዚደንት ዩክሬን ቮሎዲሚር ዘለንስኪ ኣብ ዝገበሮ ርክብ እዩ። እቲ ሓድሽ ደገፍ ቁጠባ ዩክሬን ንምርግጋእ ዝዓለመ ከም ዝኾነ ተገሊጹ። ብዘይካዚ ዩክሬን ንዳግመ ህንጸትን ልምዓትን ዝውዕል ኣስታት 10 ቢልዮን ዶላር ልቓሕ ኣብ ሃገራዊ ማዕከን ገንዘብ ማለት IMF፣ ዓለማዊ ባንክ፣ ባንክ ኤውሮጳን ክትረክብ ዝሕግዝ እዩ። ካናዳ ንዩክሬን እትገብሮ ደገፍ ብዝለዓለ ከም እትቕጽሎ ቀዳማይ ሚኒስተር ካርኒ ደጊሙ ኣረጋጊጹ ኣሎ። ኣብ ወርሒ ለካቲት 2022 ኲናት ካብ ዝጅምር ንደሓር ካናዳ ብጠቕላላ ኣስታት 22 ቢልዮን ዶላር ደገፍ ናብ ዩክሬን ከም ዝለኣኸት ጸብጻባት ይሕብሩ። ናይ መወዳእታ ዜና። ኣብ ሰሜናዊ ምብራቕ ወሰናስን ደሴት ታይዋን 6.6 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። በቲ ኣብ 70 ኪሎ ሜተር ማዕሙቕ ምድሪ ዝተኸስተ ምንቅጥቃጥ ኣብ ህይወት ሰብ ብዛዕባ ዝወረደ ጉድኣት ዝገልጽ ሓበሬታ ዛጊት የለን። እቲ ምንቅጥቃጥ ኣብ ሰፊሕ ክፋል እታ ደሴት ከም እተሰምዐ ክኢላታት ስነ ምድሪ ገሊጾም። ኣብ ደሴት ታይዋን ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዘስዕብ ይፍለጥ። ኣብ 2016 ኣብ ደቡባዊ ክፋል እታ ደሴት ብዝተኸስተ ምንቅጥቃጥ ምድሪ ልዕሊ 100 ሰባት፣ ኣብ 1999 ብዝተኸስተ 7.3 ዝዓቐኑ ተመሳሳሊ ሓደጋ ድማ ልዕሊ 2000 ሰባት ከም ዝሞቱ ጸብጻባት ይሕብሩ። ዜና ንምዝዛም ኣርእስቲ ክንደግም። ኣብ ንኡስ ዞባ ፎሮ መደብ ንኡስ ርቡሕ ቃጽዖ ሕርሻ ዝምስገን ውጽኢት ይርከቦ ከም ዘሎ ተገሊጹ። ኣብ ዞባ ዓንሰባ ኣብ መሰረታዊ ትምህርቲ ዝረአ ድኻማት ንምፍዋስ ዝዓለመ ዓውደ ዘተ ተቓኒዑ። ኣብ ንኡስ ዞባ ሓጋዝ መደበር ጥዕና ሓሽሻይ ንእትህቦ ኣገልግሎት ዝገምገመ ርክብ ምስ ነበርቲ ተኻይዱ። ፕሬዚደንት ዶናልድ ትራምፕን ፕሬዚደንት ቮሎዲሚር ዘለንስኪን ኣብ ጉዳይ ኲናት ዩክሬን ተዘራሪቦም። ብሪጣንያ ኣብ 2025 ኣስታት 27 ቢልዮን ዶላር ዝግመት ሰደድ ኣጽዋር ከም ዝገበረት ሓቢራ። መንግስቲ ጃፓን ንወታደራዊ ጽላት ንዝሰልዖ ገዚፍ ባጀት ዝቃወም ሰላማዊ ሰልፊ ኣብ ከተማ ቶኪዮ ተኻይዱ። ሓፈሻዊ ዜና ኣብዚ ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።